ጽቡቕ ምግባር ካብ ውሽጥኻ ይብገስ። ጽቡቕ ምግባር ንሕልና ዘቕስን ጉዳይ ክሳብ ዝኾነ፣ ኣብ ጉዕዞ ህይወትካ ብእወታ ተጸሊኻ ክትዓሞ ቅዱስ ተግባር እዩ። መንእሰይ ብንያም ኣባል ካልኣይ ዙርያ ሃገራዊ ኣገልግሎት ኮይኑ፣ በዓል ሓዳርን ኣቦ ኣርባዕተ ውሉድ ተቐማጢ ከባቢ ቸንቱረ እዩ። ቅድሚ ሓሙሽተ ሽዱሽተ ዓመት ኣቢሉ መንእሰይ ብንያም ነቲ ኣብ ጥቓ ገዛውቶም ዝርከብ ብቐይሕ ሜዳ ዝፍለጥ ጥቓ ባሕቲ መስከረም ዘሎ ጎላጉል ብጓሓፍ ዘይምሱን መሲሉ ረኣዮ። እዚ ከባቢ ዝተፈላለዩ ህዝቢ ዝዘናግዓሎም መዘናግዒ ማእከላት ይርከብሉ። መንእሰይ ቢንያም ርእዩ ከም ዘይረኣየ ክኸውን ወይ ድማ ዝምልከቶ ኣካል ኣለዎ ኢሉ ስቕ ክብል ኣይደለየን። ነዚ ቦታ ከጸራርዮ ኣለኒ ብምባል ብሕልንኡ ተበጊሱ። ነዚ ሕጂ መሲልዎ ዘሎ ክመስል ኣብቂዕዎ። ብዘይ ጸገም ድማ ዝተፈላለዩ ስፖርተኛታት ክጻወቱሉን ዝተፈላለዩ ንጥፈታት ክገብሩሉን ኣብቂዕዎ። መንእሰይ ቢንያም ኣብዚ ከይተዓግተ እውን ነቲ ኣብ ማእከል ገዛውቲ ዝነበረ ባጎኒ ኣብ ምጽራዩ ተዋፊሩ። ሓደ ነገር ክትሰርሕ ክትብገስ እንከለኻ፣ እቲ ቀንዲ ምስ ድሌት ውሽጢ ተሓጊዙ ኣብ ዓወት ዘብጽሓካ ነገር እንተለዎ ዕላማ እዩ። ዕላማ እንተዘይብልካ፣ ወላ እቲ ትገብሮ ዘለኻ ጽቡቕ ስራሕ ይኹን ከምቲ ዝድለ ኣብ መፈጸምትኡ ኣይበጽሕን እዩ። ኣነ ግን ይብል እዚ መንእሰይ፣ ነዚ ዝነበረኒ ዕላማ ብግቡእ ስለ ዝተረዳእኹ፣ ኣብዚ ጽሬት ናይ ኣከባቢ ብድሌተይ ተዋፊረ ፍረ ጻማይ ድማ ረኣኹ። እቲ ዕላምኡ ንጽሬት እዩ። ወለንታዊ ስለ ዝኾነ፣ ተበግሶ ናተይ እዩ። ከጽርዮ ጀሚረ። ኣብቲ መጀመርያ እዋን ኣብዚ ስራሕ ምስ ተዋፈረ፣ እቶም ዝርእይዎ ዝነበሩ ሰባት፣ "እንታይ ኮይንካ ኣብዚ ከምዚ ዓይነት ስራሕ ትዋፈር?" እናበሉ ለይትን ቀትርን ይርብሽዎ ነበሩ። ብንያም ግን ነቲ ዘረባታት ናይ ሰብ ደሓን ሓደ መዓልቲ እቲ ከባቢ ንምርኣዩ ባህ ዘብል ምስ ኮነ፣ ኩሉ ሰብ ናተይ ኣብነት ክኽተል እዩ እናበለ ምስ ነብሱ እናተዛረበ ይሓልፎ ከም ዝነበረ ይገልጽ። ዘረባ ደኣ ብዙሕ ዘረባ እዩ ዝመጽኣኒ ነይሩ። እዚስ እንዳ ጓሓፍ ክሰርሕ ገለ ኢሉ ሰብ ብዙሕ ክሳብ የብል ነይሩ። ደሓር ግን እንዳለመደኒ ከይዱ። ኣነ ኸኣ እንዳተቐበልክዎ ከይደ። ሕጂ ኸኣ ናሃለኹ እቲ ሰብ ፈትዩኒ ብልዕሊኡ። እዚ ኣብነታዊ መንእሰይ ክብሎ እኽእል ኣነ። ከም ቢንያም መተዓብይትና እዩ። ህርኩት መንእሰይ እዩ። ኣባል ካልኣይ ዙርያ ወሪዱ ኣቦ ኣርባዕተ ቆልዑት እዩ ማለት እዩ። ከም መንእሰይ መጠን ኣብዚ ስራሕ እዚ ከማን ማለትሲ ብዙሕ መንእሰይ ሲ ኣብ ከም ስራሕ ዝዋፈርስ ውሑድ እዩ። ሕጂ እሱ ክብሎ ደልየ ዘለኹ ከባቢ ጽሬት ንርኢ ተደኣ ኮይና ወይ ክንዛረብ ተደኣ ኮይና ኣዝዩ ተኣሽሙ እዩ። መጀመርያ ሰዓቱ ዘኽብር እዩ። ሰዓት 6:30 ተሲኡ ነዚ ከባቢ እዚ ጽሬት ምስዘን ኣዴታት ናይ ከተማ ማዘጋጃ ሰራሕተኛታት ምስአን ምውህሃድ ገይሩ ልክዕ ስጋብ ፍርቂ መዓልቲ ሰሪሑ ገዝኡ ይኸይድ። ድሕሪኡ ኸዓ ተመሊሱ ኸዓ ናይ ምሸት ከምኡ ስርሑ ይገብር። ሕጂ ኣብዚ ትሪኦ ዘለኽ ናይ እዚ ኩሉ ከባቢ ዞባ እዚ ብዙሕ ጓሓፍ ኣሎ። ደኺመ ጸሚመ ከይበለ ግን ንሱ ነዚ ከባቢ ኣረጋጊእዎ ማለት እዩ። ብኡ ደይዛረብ መንእሰይ የለን። ብጣዕሚ ንፉዕ ሰብ እዩ ንኽብሎ እየ ኣነ ዝደፍር ማለት እዩ። ሕጂ፣ ከምዚ ትሪኦ ዘለኺ እዘን ኣዴታት ኩሉ ግዜ ይመጻ፣ ከምዛ ሕጂ ትገብራ ዘሎ ስራሕ ብኸምኣ መንገዲ እዩ ከዓኒ እታ ስርሑ ደሰላስላ። ክሰርሕ በሃላይ በዚ ገዛውቲ ሲ ጽቡቕ ተቐባልነት ኣለዎ። ደሓር ምቕሉል እዩ፣ መኽበሪ ሰብ እዩ። ሕጂ ቢንያም ሲ ናይ ብሓቂ ክምስገን ዝግብኦ፣ ክተባባዕ ዝግብኦ መንእሰይ እዩ። በዚ ኣጋጣሚ ክገልጾ እፈቱ ማለት እዩ። ሰባት ንውጽኢት ተበግሶኡ ምስ ረኣዩ፣ እቲ ቅድሚ ሕጂ ዝብልዎ ዝነበሩ ዘረባታት ጌጋ ከም ዝኾነ ኣሚኖም፣ ምስኡ ብሓባር ክሰርሑ ከም ዝደልዩ ክገልጹሉ ጀመሩ። እዚ ድማ እቲ ዝሰርሖ ስራሕ ንኻልኦት ናይ ሰናይ ኣብነት ከም ዝኾነ ብግብሪ ኣርኣዮ። ብዝያዳ ተወፋይነት ኣብቲ ሞያ ንኽሰርሕ ከም ዝደረኾ ድማ ይጠቅስ። እትወና ዝበሉ ኣለዉ፣ ዘእተኽዎም ኣለዉ፣ ሕጂ ኸኣ ሰርሑ ኣለዉ፣ ዘመስግኑኒ ከማን ንዓይ። መንእሰይ ቢንያም በዚ ደው ኣይበለን። ነታ ንኸባቢ 20 ዓመታት ተዓጽያ ዝነበረት ኣብ ከባቢኦም እትርከብ ህዝባዊት ዓይኒ ምድሪ እውን ጠመታ። ብሰንኪ ምዕጻዋ ህዝቢ ቀልቀል ንምውጻእ ይኹን ረሳሕ ማይ ንምድፋእ ኣሪሕኡ ካብ ዝኸይድ ነዊሕ ኮይኑ እዩ። በዚ ድማ ቢንያም ከጽርያ ንህዝቢ ክጥቀመላ ክገብር ወሰነ። ተግበሮ ድማ። እዚ ሽቓቕ እዚ 20 ዓመት ካብ ዝዕጸው 20 ዓመት እዩ። ሕጂ እቲ ሰብ፣ ኣንስቲ ኾና፣ ዓበይቲ ኾና፣ ዋላ ንኣሽቱ ኾና፣ በረኻ ከይደን እየን ሸና ነይረን። ነዛ ሽቓቕ እዚኣ ኸኣ ምስ ረኣኽዋ ሓንሳብ እዚኣ ከጽርያ ኣለኒ ኢለ፣ ኣብ ወርሒ ምልእቲ ኣጽርያ፣ ሰብ ከኣ ሕጂ ኣብኣ ይሸይን ኣሎ። ዳርጋ ኩሉ ስራሕ ሓያል ተጻዋርነት ዝሓትት ክፋል ናይ ህይወትና እዩ። ገለ ገለ ስራሓት ግን ኣዝዩ ጽንኩር ዝኾነ ተጻዋርነት ከም ዝሓትት እዩ ዝገልጽ መንእሰይ ቢንያም። ኣብ ሰዓታት ስርሑ ድማ ኣዝዩ ጥንቁቕ ከም ዝኾነ ይገልጽ። ካብ ንግሆ ስጋብ ምሸት እየ ዝሰርሕ፣ ኣነ ስጋብ ሰዓት 6 ኣለኹ ኣብኡ። ኣብኡ ኣለኹ፣ እንዳተመላለስኩ ኸኣ ይርኢ። ዋላ በዚ ጎደናታት ሽግለታ ስለ ዘላትኒ፣ ከልቢ ሞይቱ ብላኒ እዘን ናይ ጽሬት፣ ባዕለይ ከይደ ዓረብያ ገይረ የምጽኦ፣ እቲ ከልቢ ኣብ ባጎኑ እትዎ። ከምዚታት ኣሎ። ብዛዕባ ቢንያም እንተኾይኑ፣ ካይመጻና ንሕና ኮሳቲሩ ኣጻርዩ ኣብኣ ጸንሓና። ንሕና ምስ መጻና ኸኣ ተቐቢሉ ይጉሕፈልና። ነዞም በብዝመጻናዮ። እቲ ከባቢ ኸኣ ከምዚ ስለ ዘለኺ፣ ኣይ ካብ ኣይፍለን እዩ፣ ከባቢ ኣጽሪኡ ይቕበለና፣ ኩሉ ግዜ ንግሆ ንግሆ ይቕበለና። ተሓባባሪ ናህና እዩ፣ በቃ ብሓጺሩ። ተመስገን እኮ ኣይሓልፍን እዩ። ደኺምና ጸኒሕና ቅብል ክብለና ከሎ ተመስገን የቐንየልና ከማን ንውስኸሉ። ኣብቲ ድኻምና ስለ ተሓባበረና። ንሱ ዘየሉ ግን ኣይምኸኣልናዮን እየ ዝብል ኣነ፣ ብዛ ነፍሰይ። መንእሰይ ቢንያም ብዘይካ እዚ ዝሰርሖ ስራሓት እንታይነት ናይቲ ስራሕ ብዘየገድስ ዝኽእሎ ምስ ዝኸውን ኣብ ካልእ ንጥፈታት እውን ብዘይተጓላብነት እዩ ከም ዝሰርሕ የዕሊሉና። እሰርሕ እንዴ፣ ኣብ ኩሉ እኮ እሰርሕ እየ። ኣብዚ ጥራይ ኣይኮንኩን ዝዋሳእ። ፍርናሽ እሰርሕ፣ እዚ ናይ ሸቓቕ ተሓተመ ይኸፍት፣ ኣብ ፈቐዶ መደበራት ዘርጊሐ እውን ይሸይጥ ነይረ እየ ከምዚታት። ሕጂስ ኣብ ኩሉ እየ ዝዋሳእ፣ ኣብ ፋግሮ ዋሳእ፣ ኣብ ኩሉ እየ ዝዋሳእ። ንዓይ ስራሕስስ ቀሊል እዩ። ሓንሳብ ተርእያ ኣኺላ እያ። ኣብ መጨረሻ ካብዚ መንእሰይ እንርድኦ ብውልቅኻ ተበጊስካ ዓቢ ነገር ክትሰርሕ ከም እትኽእል እዩ። እዚ ቀይሕ ሜዳ ርኢኽዮ እንዲኺ? ብውልቀ እየ። ሜዳ ምሉእ ደኣ፣ ብሓባር እኮ እዩ ዝዕመም፣ ግን በይነይ እየ ዓሚመዮም። ሕጅስ ዘይዕመሙ ምኽንያት የለን። ክትዓሞ ትኽእል ኢኻ። ምብጋስ ጥራይ እዩ ዘሎ። ንስራሕ ተተበጊስካ ኩሉ ትዓሞ ኢኻ። በይንኻ ከማን። ብሓባር ጽቡቕ እንድዩ፣ ግን እቲ ሰብ ድሕር፣ ድሕር፣ ድሕር ክብል ስለ ዝኽእል፣ ባዕልኻ ተተበጊስካ ግን እቲ ሰብ ይስዕበካ እዩ። መሳልል ንዕቤትኪ፣ ባይታዊ ውቁብ ትርኢትኪ፣ መንእሰያትኪ፣ መንእሰያት።